ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ናይ ሎሚ መደብና ብዛዕባ እቲ ኣብ ዝተፈላለየ ማዕከናት ዜና ዝቐርብ ዘሎ ብዛዕባ ኩናት ኣብ መንጎ ፌደራላዊ መንግስቲ ኢትዮጵያ ምስ ጉጅለ ወያነ ዝካየድ ዘሎ። ጃነ ብዛዕባ እዚ ጉዳይ እዚ ብዙሕ ትንታኔታት ዝቐርብ ስለ ዘሎ ኣብኡ ሕጂ ኣትየ ማለት ክዛረብ ኣይኮንኩ። እኹል ማለት ሓበሬታ ኣሎ፣ ዝተፈላለየ ቋንቋታት ከዓ። እቲ ሎሚ ከቕርቦ ዝደሊ ዘለኹ እቲ ንዓና ዝምልክት ኩሉ ሻብ ሕጂ በዚ ዝግለጽ ዘሎ ብፍላይ ከዓ ብቋንቋ ዓረብ ኣብ ኣልጀዚራ ወይ ከዓ ቀድ ትበሃል ብዙሕ ዝተፈላለየ ማዕከናት ዜና ብዓረብ ወላ እቲኦም ናይ ኣብ ኢሚራት ዘሎ ኣልዓረቢያ ትበሃል ኣላ። እዚ ሕጂ እቲ ብካልእ ዝቐርብ ዘሎ ኣብ ናይ ቢቢሲ ኣብ ናይ ዲጂታል ወያነ ገዲፍና እሱ ከዓ ኩሉ ሻብ ማለት ሓድሽ ነገር ኣይኮነን ንዓና ከም ኤርትራውያን እቲ ንከታተሎ ዘለና ኩሉ ሻብ ኤርትርያ ሲ ከም ቀንዲ ተዋስእቲ ኣብዚ ዝካየድ ዘሎ ኩናት ኣብ መንጎ ፌደራላዊ መንግስትን ወያነ ገይሮም ዘቕርብዎ ዘለዉ፣ እዚ ንዓና ሓድሽ ኣይኮነን። ኩሉ ሻብ ማለት ኤርትርያ ሕጂ እቲ ናይ ማዕከናት ዜና ኣብ ኤርትርያ ዘሎ ቲቪ ኤረ ይኹን ወይ ሻባይት ይኹን ክሳብ ሎሚ ማለት ካብ ኤርትርያ ዝወፀ ሓበሬታ የለን። ቀንዲ ሕጂ መዛረቢ ኮይኑ ዘሎ እቲ ሚሳይል ኣብ ኤርፖርት ኤርትርያ ተተኪሱ፣ ኤርትርያ ከዓ ግብሪ መልሲ ኣይሃበትን ገለ ብዙሕ ትፅቢታት ዝግበር ዘሎ። ንሕና ሕጂ ከም ቀንዲ ተዋሳእቲ ኣብቲ ዝካየድ ዘሎ ኩናት ኣብ ኢትዮጵያ ገይሮም የቕርቡና ኣለዉ። ሕጂ ኣነ ሎሚ ዘቕርባ እቲ ተኸታተልክዎ ብዛዕባኡ ዝዛረብ እንተኮይነ እቲ ዝርዝር ናይ እቲ ዝካየድ ዘሎ ኣብ ኤርትርያ ንዕኦም ንገድፎ ነዚ ዝምልክቶ ኣካል፣ ዝተፈላለየ ርእይቶታት ይቐርብ ስለ ዘሎ ወያነ ዓው ኢላ ከዓ ትዛረብ ኣላ። ካብቲ ትማሊ ዝሰማዕናዮ ማለት ንሕና ውሱን ቦታታት ክነጥቅዕ ኢና ኣብ ኤርትርያ ይኹን ወላ ኣብ ኣዲስ ኣበባ ከይተረፈ ከምኡታት የተግብርዎ ኣይተግብርዎ ነዚ ቀስ ኢልና ብሓባር ክንሪኦ ኢና። ኣነ ሎሚ እዚ ኣብ ኣልጀዚራ ወይ እቲ ካልእ ክቕርብ ዘሎ ዋላ ሕጂ ካብ ኣዲስ ኣበባ ከይተረፈ ከዓ እቲኦም ሪፖርት ኮይኖም ኣብኡ ዘቕርብዎ ዘለዉ ንሕና ሲ እቲ ተፅቢት ዘሎ ብሓደ ወገን ኤርትርያ እያ ትመርሖ ዘላ እቲ ኩናት ዝበሃል ሓድሽ ነገር ኣይኮነን። ግና ንድሕሪት ተመሊስና ክንሪኦ ከለና ኣብቲ ግዜ ወራር ወያነ ብፍላይ ከዓ እቲ ሳልሳይ ወራር ሕጂ ኩሉ ሻብ ቀዲሞም ቀዳዲሞም እንታይ ይብሉ? ኤርትርያ እያ ኩሉ ሻብ እቲ ኣግሬሲቭ፣ ኤርትርያ ጀመረቶ ኩናት፣ ኤርትርያ ማለት ትድግፎ ዘላ ኩናት ዝበሃል ዝነበረ እዚ ንዓና ሓድሽ ኣይኮነን። እዚ ኩሉ ሕጂ ተዓዚብካ ኣብ ብፆትና ከዓ ኣብ ሆርን ኦፍ ኣፍሪካ ብፃይ ኢልያስ ኣማሬ ቀደም ትንታኔታት ቃለ መሕተት ምስ ፕሮፌሰር መሓመድ ሓሰን ዘካየዱ ዝነበረ ንድሕሪት ተመሊስካ ብዝርዝር የቕርብዎ ነይሮም ማለት ወያነ ሲ ኩሉ ሻብ ንኩናት ትዳሎ ከም ዘላ ሕፍሽፍሽ ክትእቲ ማለት ካብ 2018 ጀሚራ ክሳብ ሎሚ ፃዕሪ ዝነበረ ነዚ ኩናት ክትውልዕ ከም ምዃና ኩሉ ሰብ ይከታተሎ ነይሩ። ግና ሎሚ ንዓይ ዘዛርበኒ ዘሎ እንታይ እዩ? ኩሉ ሻብ ንብላ ዝነበርና ዋላ እቲ ኣብ ግዜ ወራር ሰለስተ ወራራት ኣብ ኤርትርያ ዘካየደቶ ወያነ ሲ ብፍላይ ከዓ እቲኦም ሓለፍቲ ናይ TPLF ንሕናን ኤርትራውያን ኣሕዋት ኢና ክብሉ ከለዉ ንፅባሒቱ ንስኻ ማለት ተቐሪብካ ክትፀንሕ ኣለካ ማለት እዩ። ኣሕዋት ኢና ክበሃል ከሎ ገለ ክገብሩ ከም ምዃኖም ማለት ይርዳእካ እዩ። ኩናት ከይኣወጀ ከሎ ኣብ 1998 መለስ ዜናዊ ዝበሎ ንሕና ሲ ኣንፃር ህዝቢ ኤርትራ ኣይኮናን ኣሕዋትና እዮም ክብል ከሎ ንፅባሒቱ ከዓ ኣብ ፓርላማ ከይዱ ነቲኣ ኩናት ኣዊጁ። ድሕሪኡ ብሰለስተ ሰሙን ከዓ ገለ 70,000፣ 80,000 ዝኾኑ ኤርትራውያን ሰጊጉ። እዚ ማለት ሕጂ ኣሕዋት ኢና ክብለካ ከሎ ማለት እቲ ሳዕቤን ናቱ ከምዚ ዝመስል እዩ ማለት እዩ። ኣነ ሕጂ ንሱ ኣይገርመንን እዩ፣ እዚ ዲጂታል ወያነ ዝቀርብ ዘሎ፣ እቲኦም ከዓ ምስኡ ደገፍቲ ናይ ወያነ ዝኾኑ ብወያነ ዝምወሉ ኣብ ዲያስፖራ ዝርከቡ ሓደ ክልተ ሕጂ ስማቶም ምጥቃስ ከዓ ኣይትልም። ከምቲ ብዓረብ ዝብልዎ፣ الضرب على الميت حرام። ሓደ ክመውት ከሎ ንክትሃርሞስ እዚ ነውሪ እዩ። ካልእ ከዓ ምስላ ብዓረብ ዘቕርብዎ ዘለዉ፣ እዚ ሕጂ ኩናት ኣብ መንጎ ፌደራላዊ መንግስቲ ብዶክተር ኣብይ ኣሕመድ ዝምራሕ እቲ ሚሊሽያ ናይ ወያነ ዝካየድ ዘሎ ብዛዕባኡ ክትዛረብ እንተኾንካ ከምቲ ዓረብ ዝብልዎ ሕጂ إذا كنت تعرف فمصيبة وإن لم تكن تعرف فالمصيبة أعظم። ብዛዕባኡ ክትዛረብ ከለካ ፈሊጥካ እንተኾንካ ብዛዕባኡ ክትዛረብ እንተኾንካ ማለት ሙሲባ፣ ዘይትፈልጥ እንተኾንካ ከዓ ብዛዕባኡ ክትዛረብ ዝኸፍአ ሙሲባ እዩ። ሕጂ ንሕና ኣነ ከም ኤርትራዊ ብዛዕባ ናይ ውሽጣዊ ጉዳይ፣ በቲ ኩናት ዝካየድ ዘሎ ክዛረብ ፍቃደኛ ኣይኮንኩን ማለት እዩ። ኣነ ኣይምልክተና እዚ። ሓንቲ ኣዋጅ መንግስቲ ኤርትራ ዘውፅኣታ ንሕና እዚ ኩናት ኣብ መንጎ ኢትዮጵያውያን ዝካየድ ዘሎ ኣይምልክተናን ኢሎም ኣዊጆም ነይሮም። ክሳብ ከዓ መልሲ ዝህቡ፣ ክሳብ ንሶም እንታይ ገብሪ መልሲ ይኹን ዋላ መልሲ ካብ ኤርትራ እቲ ዝምልከቶ ኣካል ንሱ እዩ ዘውፅኦ እቲ መልሲ፣ ንሕና ኣይኮንና። ኣነ ሎሚ ግና ዳግማይ እቲ ታሪክ ናይ ወራር ወያነ ይድገም ኣሎ ማለት እዩ። እዚኦም ሕጂ ብቋንቋ ዓረብ ዝቐርብ ዘሎ መደባት ኣብ ዝሓለፈ ኣዋጃት ከዓ ቋንቋ ትግርኛ ይኹን ብዓረብ ፅሑፋት ከዓ ኩሉ ከታተሎ ቀኒየ ኣብዚ 10 መዓልታት ዝሓለፈ። እቲ ኩናት ኣብ 1998 ክጅመር ከሎ ኤርትራውያን ኣብቲ ስርዓት ኣብቲ ውሽጢ ኤርትራ ኮይኖም ሚኒስተራት ዝነበሩ፣ ኣምባሳደራት ዝነበሩ ሽዑ ዓብ ኢሎም ይዛረቡ ነይሮም። ንሕናሲ እቲ ኩናት ምስ ተወልዐ ማለት እዩ። ንሕናሲ ፀገም ምስ ሓይልታት ኤርትራ፣ ምስ መንግስቲ ኤርትራ፣ ምስ ህዝቢ ኤርትራ የብልናን። ፀገምና ጥራይ ምስ ሓደ ሰብ መራሒ ሃገር ዘሎ ፕሬሲደንት ኢሳያስ ይብሉ ነይሮም። መዓዝ እዩ እዚ? 1998። ሎሚ ዘንብቦ ዘለኹ ኣብ ሎንዶን ኮይኖም እዚኦም ኣምባሳደራት ማለት ስርሖም ርሕሪሖም ከም ተቃወምቲ ኮይኖም ሕጂ ኣብ ዲያስፖራ ኣብ ኣዲስ ኣበባ ከይዶም ኣብ ትግራይ ኮይኖም ሽዑ ኣብቲ ግዜ ወራር ወያነ ኣብኡ ማለት ሰርሑ ነይሮም። ከም ኣሊያንስ ከም ምስ ወያነ ኢድን ጓንትን ኮይኖም ኣብቲ ወራር ወያነ ክካየድ ከሎ ሎሚ ከዓ መፂኦም እዚኣ ሚሳይል ትበሃል ዘላ ተተኪሳ ተሽሙ ንህዝቢ እንታይ ይብልዎ ኣለዉ? ንሕና ሕጂ ምስ ሃገርና ምስ ህዝብና ፀገም የብልና፣ ምስ ህዝቢ ኤርትራ ምስ መንግስቲ ኤርትራ ኩሉ እቲ ሓይልታት ከዓ ሓይልታት ናትና ስለ ዝኾነ ክንድግፎ ኣሎና። ፀገም ዘሎና ጥራይ ምስ ፕሬሲደንት ኢሳያስ። እንታይ ማለት እዩ እዚ? ስትራቴጂ ናይ G15 ሞይታ ንብል ዝነበርና እዚኦም G15 G3 ሕጂ ከዓ እቲ ጭርሖ ቀይሮም በዚ መልክዕ ዓይነት ይቐርቡ። ኩሎም እቲኦም ኣምባሳደራት ሎሚ ከዓ እከታተሎ ነይረ ኣብ እዚ ኣሰና ዝበሃል ናይ ኤሪሳት ዝበሃል ኩሎም ኣብኡ ዝነጥፉ እቲ ቋንቋ ሕጂ ተቐይሩ። ምክንያቱ ታሪክ ዝፈልጥ ታሪክ ኣይኮነን ከዓ እዚ ብቀረባ ወያነ እንታይ ከም ግፍዕታት ኣብ ኤርትራ ዝገበረቶ ኩሉ ንሪኦ። ንሶም ከዓ እንታይ ከም ዝገበሩ ኣነ ኩሉ ሻብ ሕጂ ኣብ 10 ክፋል ዘቕርቦ ዝነበርኩ ብዛዕባ G13 G15 ብዙሓት ሰብ ኣይተቐበልዎን። ተጋደልቲ እዮም እዚኦም፣ ጀጋኑ እዮም እዚኦም ገለ ዝብሉ ዝነበሩ። እዚኦም ጀጋኑ ሕጂ ከዓ ወያነ ተቐርቂራ ስለ ዘላ እቲ ዕድመ እቲኣ ሕጂ እንድዒ ኩናት ክጅመር ከሎ ቀሊል እዩ ማለት ክትእውጅ ኩናት። ግና መዓዝ ኢኻ ጠጠው ተብሎ፣ መዓዝ እዩ ዝውዳእ? እዚ ነቲ ኣብ ንኢትዮጵያውያን ጎረባብትና ኣሕዋትና ንዖም ንገቱ ግና ሪኦማ ኣለዉ ማለት እዩ። ሓንቲ ንዖም ተዋፅኦም ሕጂ ምትላል እያ። ገንዘብ ንምእካብ ሕጂ ንሕና ከዓ ቀሪብና ኣሎና። ፀገም ናትና ሕጂ እዚ ሜሳይል ሕጂ ተተኪሱ ዘሎ ኣብ ኣስመራ፣ ንኩሉ ህዝቢ ዝኣሲ ስለ ዝኾነ ንሕና ምስ ህዝብና ጠጠው ንበል። ልክዕ ከዓ እቲኦም ናይ G15 ዝበልዋ ኣብቲ ኩናት ክውላዕ ከሎ ንሳ እያ። ፀገም የብልናን ምስ ህዝቢ፣ ሓይልታት ኤርትራ ከዓ ፀገም ምስኡ የብልናን። ሕጂ ከዓ ብዙሕ መፀዋዕታ ይገብሩ ኣለዉ ነቲ ሓይልታት፣ ንሕና ምሳኹም ኢና፣ ደገፍትኹም ኢና፣ ገለ መለ። እቲ ሓንቲ ደጊሞም ደጋጊሞም ዝብልዋ ዘለዉ ካብቲኣ ወራር ወያነ ጀሚርካ ክሳብ ሎሚ እዚ ኢሳያስ ኣፈወርቂ ክእል ኣሎ። እዚ ሕጂ ኮንትራዳክሽን ማለት እዩ። ሓደ እቲ ሓላፊ ናይ ሓይልታት፣ ሓላፊ ናይ ሃገር ኢለዩልና ኣብዚ ኩናት ክውላዕ ከሎ፣ ስፔሻሊ ሕጂ ንሕና ማለት ኣይንፈልጥን እንታይ እቲ ኣበይ ከምርሕ እዩ እዚ ተጀሚሩ ዘሎ። ንዓና ኣይፀልወናን ኢልና ንሱ ኢልና ኣይንጥቅስን ኢና፣ ግና ንዕዘቦ ኣሎና። እቲ ውሳነ ከዓ ግብሪ መልሲ ንገብር ኢና ወይ ኣይንገብርን ክብል ከሎ፣ እቲ ሕጂ ኢለዩልና ንሕና ንሱ እዩ ፀላኢና ዝብሉ ዘለዉ ንሱ እካ እዩ ምስ ብፆቱ ኮይኑ ንሱ እዩ ዝውስኖ። ኣብዚ ግዜ እዚ፣ ኣብቲ ግዜ ወራር ከኣልይዎ ይጋዩ ነይሮም። ሎሚ ከዓ ንዕኡ ክንኣሊ ክብሉ ከሎ፣ እዚ ንዓይ ማለት ሓድሽ ነገር ኮይኑ ኣይስምዓኒ። እዚ ናይ ምትላል እዩ። ኣነ፣ ብዝዘንበብኮ ከዓ ገለ ፅሑፋት፣ ብፆትና እዚኦም ተኸታተልቲ፣ ሆርን ቲቪ ዝከታተሉ ንዓይ ሰዲዶምለይ፣ ኣቡራሚ ከምዚ ኢሉ ኣሎ፣ እቲኦም ከዓ ምስ በዓል፣ ማዕከን ናይ ራድዮ ኣብ ለንደን ዝነበሮም ጋዜጠኛታት ኣለዉ። እሶም ከዓ ንሕና ሕጂ ድሓን ፀላኢና ጥራይ እስያስ ስለ ዝኾነ ምስ ህዝቢ ሕጂ ኣንፃር ህዝቢ ኤርትራ ንመክት ይብሉ ኣለዉ። ኣነ ከዓ ሓንቲ ኩሉ ሻብ ዝብላ ዝነበርኩ፣ እዚኦም ሕጂ ኤርትራውያን ኣይኮኑን ክትብል ኣይትኽእልን ኢኻ። ኤርትራውያን ኣሕዋትና እዮም፣ ኣብቲ ገድሊ ከዓ ተሳቲፎም ነይሮም። ግና እቲ ኣጌጋ ዝገበርዋ ሕጂ ኣነ ይኹንኩን ሕጂ ከምኡ ዝብል፣ እቲ ህዝቢ ኤርትራ ኩሉ ተተንኪፉሉ። ሓደ ኣብቲ ግዜ ወራር ወያነ ምስ ፀላኢ ኮይኑ ኢድን ጓንትን፣ ገሊኦም ከዓ ኣብቲ ናይ ተሰነይ ተማሪኾም ነይሮም። እቲ ንሶም ዘቕረብዎ እቲ መደብ ሕጂ ንስኻ በቲ ተቕርቦ ንሕና ንእስያስ ኢና ክንኣሊ ሓደ ሰብ ማለት ምስ ሓይልታት ኢና። እሞ ንስኻ እስያስ ክትኣሊ እንተኾንካ እቲ ህዝቢ እንታይ ገይሩካ? ኣብ ተሰነይ ዝነበረ ሕጂ ኣትዮም ሲ ነቲ ሓይልታት ናይ ወያነ ይመርሑ ዝነበሩ ተተሒዞም ኣለዉ፣ ክሳብ ሕጂ ኣብ ቀይዲ ኣለዉ። እዚኦም ጀብሃ ነበር ይኹኑ ዋላ እዚኦም ሕጂ ተቃወምቲ ኢና ዝብሉ ዘለዉ ኩሎም ኣብቲ ጉባኤታት ዝሳትፍዎ ዝነበሩ፣ ሴሚናራት ኣብኡ ዘካየድዎ ዝነበሩ፣ ተመዊሎም ከዓ እቲ ማዕከናት ዜና ኩሉ ሕጂ እዚ እሬና ገለመለ ዝበሃል ዘሎ ወያነ ትምውሎ ነይሩ። እዞም ሕጂ ንዖም ኣሚንካ ንሕና ሲ ምስ ህዝብና ኢና፣ ምስ ሓይልታት ኤርትራ ክብሉ ከለዉ እዚኦም ዝኣምኖም እንተሎ ሰብ፣ ኩሉ ሰብ ባዕሉ ክውስን ይኽእል እዩ። ህዝቢ ኤርትራ ግና ነዚኦም ኣይኣምኖምን። እዚኦም ሲ ካብ ወያነ፣ ካብቲ ግፍዕታት ወያነ ዝገበሩ ካብኡ ዝፍለ ኣይፍለን እዩ ናቶም ግፍዕታት። ጌጋታት ንሶም ዝገበሩ ኣብ ልዕሊ ህዝቢ ኤርትራ ንሕና እዚ 20 ዓመት፣ 2 ዓመት ካብ 1998 ክሳብ 2000 ሰለስተ ወራር ኣካይዳ ወያነ። እዚኦም ከዓ ማለት ፕሮፓጋንዳ ክንደኣ ኮይኖም፣ ክንዲዚ ዓቕሚ የብላን ወያነ ማለት እዩ። ቋንቋ ዓረብ ክንብል ከሎና እቲኦም ኩሎም ጁጅ ማጁጅ ኣብ ጀብሃ ዝነበሩ ብኦም ተጠቂማ ተስርሖም ኣላ። በዓል መሓመድ ተወከል፣ በዓል ገለመለ ብኦም ተጠቂማ ከዓ ንሶም እቲ ኩሉ ወያነ ትገብሮ ዝነበረት ግፍዕታት ተርጊሞም ሲ ነቲ ናይ ኣብ ማእኸላይ ምብራቕ ዝርብሑ ዝነበሩ፣ ኣብ ዓለም ከዓ ዝርብሑ ዝነበሩ እዚኦም ከዓ ኣለዉ፣ ምህላውስ ኣለዉ፣ ኣብ ለንደን ኣለዉ። ሎሚ ንግሆ ሓደ ካብቲኦም ኣምባሳደራት ይዛረብ ነይሩ። ሕጂ እዚኦም ሞይቶም ዝነበሩ እንደገና ማለት ተሲኦም ኣለዉ ማለት። እዚ ክንስተብህለሉ ኣለና ማለት እዩ። ስቁልካ ሕጂ ሓደ፣ ኣነ ሎሚ ምስ ህዝበይ እየ፣ ምስ ሓይልታት እየ፣ እዚ ዘሎ ጌጋታት፣ ረሲዕና ምስ ህዝብናን ምስ ሓይልታት ዝብሉ ዘለዉ እዚኦም እዚ ፅባሕ ወይ ሕራይ ከምኡ ኢሎም እንታይ እቲ ዕላምኦም ሕጂ? እቲ ዕላምኦም ማለት እቲ መንግስቲ ሕጂ ኣብኡ ዘሎ ንዕኡ ድሓን ምስኡ ዝወዳእና ሲ ምስ ሓይልታት ኤርትራ ኮይና ሓቢርና ንመንግስቲ ኤርትራ ማለት ዳሕራይ ለውጢ ክነምፅእ ኢና ዝብል ሕልና ሓዲሮም። ብዙሓት ኣለዉ ሕጂ እንታይ ምልክተካ ንዓኻ እዚ ትዛረብ ዘሎ? ኣነ ሎሚ ኣይኮንኩን ብዛዕባ እዚ ጉዳይ ዝዛረብ ዘሎ። እቲ ውዲት ካብ 1997 እቲ ሓይልታት ናይ ወያነ ሽዑ ኣብ ደንካልያ ክኣቱ ከሎ ኣብ ሱዳን ከዓ ተዘማማዲ ምስኡ ዝካየድ ዝነበረ ውዲታት ኣብ ድምፂ ኤርትራ ቀዳመይ ብዛዕባኡ ዝፀሓፈ ሽዑ የለን። እቲ ዜና ናትና ሽዑ ማለት፣ በዚ ጉዳይ ተዛሪበ ኣይፈልጥን። እዚኦም ኤርትራውያን ሕጂ፣ ኣብ ዲያስፖራ ዘለዉ ብዛዕባኡ ፅሒፎም ቢባ ኣይፈልጥ ኩሉ ማለት ንሕና ወያነ ክሳብ ኣብቲ ወራር ዝጅመር ዘሎ ኩሎም ከም ፀላኢ ገይሮም ኣይርእዋን ነይሮም ወያነ። ኣነ ግና 20 ዓመት ቅድሚኡ ካብ 80ታት ጀሚረ ካብ 90ታት ጀሚረ ኩሉ ብዛዕባኡ ዝፅሕፍ ነይረ። ኣነ ከዓ እዚኦም ጁጅ ማጁጅ ሕጂ ንሕና ብቋንቋ ዓረብ ኩሉ ሻብ ብፅሑፍ ዘቕርቦ ዝነበርኩ እዚኦም ከም ሎየ ጀርጋ። ሎየ ጀርጋ ማለት ብቋንቋ ናይቶም ክፋል ሕብረተሰብ ኣብ ኣፍጋኒስታን ፐሽቱን ዝበሃሉ እዚኦም ናይ ቀቢላታት ኣኪብካሲ ዳሕራይ፣ ሓቢርና ትብል ኣፍጋኒስታን ክሳብ ሎሚ ማለት ክንደይ ዓመታት 30 ዓመት 40 ዓመት ከድና ክሳብ ሕጂ ማለት ሓድነት ክገብሩ ኣይኽእሉ፣ ነቲ ሃገር ከዓ ሰላም ከምፅኡ ኣይኽእሉ። እዚኦም ሕጂ ካብ ወፃኢ ተመዊሎም ዝሰርሑ እዮም። እዚኦም ናይ ጅሃድ፣ ብጅሃድ ዝኣምኑ ኣብ ማእከላይ ምብራቕ ዝነበሩ ሚልዮንስ ኦፍ ሚልዮንስ። እዚኦም ከዓ ደገፍቲ ናይ ወያነ ብሓገዝ ናይ ወፃኢ ሕጂ ቀደም ኣብ ወያነ ትምውሎም ነን ሕጂ ወያነ ንርእሳ ማለት ዝሕግዛ ሰብ ትደሊ ስለ ዘላ ቀጠር፣ ቱርኪ፣ እቲኦም ከዓ ኣብ ዓለም ተዘርጊሖም ዘለዉ እዚኦም ናይ ብሮደርሁድ ናይ እስላሚክ ኦርጋናይዜሽን እዚታት እዩ። ሕጂ እዚ ገንዘብ ሕጂ ንዕኦም ዘተሓሳስቦም ዘሎ ዋላ እቲ ሓደ ካብኦም ትማሊ ዓው ኢሉ ይዛረብ ነይሩ። እዚ ህዝቢ እዚ ፀማም እዩ። እሞ እቲ ህዝቢ ፀማም እንተኾይኑ ህዝቢ ኤርትራ ማለት እዩ ፀማም እዩ። ንሕና ሲ፣ ዳሕራይ ብቴሌፎናት ኣርክብ ኣርክብ ዶክተር ከለ ኣበይ ኣለኻ ትሰምዓኒ ዘለኻ እናበሎ ኣብቲ ሽሙ ዘቕርብዎ ዘለዉ እዚ ዓቕሊ ፅበት እኳ እዩ። ሕጂ ንሱ I don't know እዚ ውግእ እዚ ወርሒ ወይ ክልተ ወርሒ እንተ ቀፂሉ ዳሕራይ ከ ወያነ እንተተሰዒራ ከ ንሱ እቲ ክራይ ገዛ ዋላ እቲ ሕጂ ቻናል፣ ተኻሪቦ ዘሎ ከምዘይቅፅል ፈሊጡ ስለ ዘሎ ኣውያት ይገብር ኣሎ። ነቲ ህዝብና ኣብ ዲያስፖራ ዘሎ ሓግዙና፣ እዚ ናይ ድምፂ ዕቡሳት፣ ኣብ ኤርትራ ዘለዉ ድምፂ ዘይብሎም ድምፆም ክንኸውን ኢልካ ምልማን እዩ። ሕጂ ብዝቐልጠፈ ግዜ ከመይ ጌርካ ፋንድሬዚንግ ትገብር፣ ጅባኻ ትመልእ፣ ዳሕራይ ከምቲ ጀብሃ እቲ መላይን ማለት ኣብቲ ናይ ማእኸላይ ምብራቕ ዶ ትእክቦ ዝነበረት ንዕኡ ትካላት ገይሮም ክሳብ ሎሚ ማለት ኣብ ሱዳን፣ ኣብ ማእኸላይ ምብራቕ፣ ኣብ ሳዑዲ ትካላት ናቶም ገይሮም ኣብ ኣውስትራልያ እቲ ገንዘብ ዝሰረቕዎ ክሳብ ሕጂ ብኡ ይነብሩ ኣለዉ። መናበሪ ዘይኮነስ ፈልጡ እኳ እዮም። እቲ ገንዘብ ማለት ሌጋል ሰሪሖም ኣኪቦም ዘይኮነስ ካብቲ ማለት ሓገዛት፣ ሓገዝ ብሽም ናይ ሬፊጂስ ኣብ ሱዳን ዘለዉ፣ ተወፂዕና ኢና፣ ሻዕብያ ከምዚ ገይራትና፣ ቋንቋ ዓረብ ተቐጢጣ ገለ ኢሎም ዝክቦ ዝነበሩ ገንዘብ ሕጂ ከዓ ቀፃሊ ከዓ ኣብ ቱርኪ ኣብቲ ጉባኤታት ናይቶም እኽዋን ሙስሊሚን ተሳቲፍካ ኣውያት ጌርካ፣ እስላም ተጨፍሊቁ፣ ቋንቋ ተጨፍሊቃ ኢልካ ገንዘብ ይእክቡ ኣለዉ። ግና እዚ ዘተባብዕ ዝነበረ ወያነ እዩ። እቲ ንሕና ክንብል ከሎና እቲ ኣብ ኢትዮጵያ ዝካየድ ዘሎ ንሕና ሰላም ንምነየሎም፣ ውግእ ከዓ ኣብ ውግእ ዝተሳተፈ ሰብ እዚኦም ብዛዕባ ውግእ ክትፅሕፍ ትኽእል ኢኻ። ግና እቲ ኣብ ኩናት፣ እቲ ኩናት ሕጂ ዝካየድ ዘሎ መሪር ከም ምዃኑ ትግራይ ማለት ኩናት ዝፈልጥ ሰብ እዩ ዝፈልጦ። ክትሕጎስ ዋላ ዝኾነ ዋላ ጸላኢኻ ዝኸውን ከሎ ማለት እዩ። እቲ ሚሳይል ይኹን ዋላ እቲ ኩናት ዝካየድ ዘሎ እቲ ሕጂ ህዝቢ ትግራይ፣ ኩሉ ህዝቢ ትግራይ ማለት ከምቲኦም ካልኦት ኣሕዛብ ውፁእ ካዮ እቲ ህዝቢ ኩሉ። እዚኣ ክሊክ ግና እዚኣ ጉጅለ። እቲ ኩሉ ሰብ ይተሓዋወሱ እዩ ሓንሳብ። ትግራይ ክትጠፍእ ኣለዋ ክትብል ከለኻ ማለት እዚ ጌጋ እዩ። ንርእሱ ሕጂ እቲ ህዝቢ ትግራይ ሲ ከም ኣብዚ ኩናት እዚ ካብቲ ዝዓበየ ከሳራታት ሕጂ ኣብቲ ህዝቢ ትግራይ እዩ ዝወፅእ። እሱ ከዓ ሕጂ ህዝቢ ትግራይ ከምዚ ሕጂ ዝሓዘ ክልተ ኣብ ኤውሮፓ ኮይኖም ዝዛረቡ ዘለዉ፣ ንሕና ህዝቢ ትግራይ ክንከላኸለሉ፣ መንነትና ክንዕቅብ ገለመለ ዝብሎ እዚኦም ስቕ ኢልካ ማለት እዩ። እዚኦም ቢዝነስ ክገብሩ፣ እቲ ግና እቲ ቀንዲ ህዝቢ ኣብ ውሽጢ ኣብ ትግራይ፣ ኣብ ክልል ትግራይ ዝነብር ዘሎ እዚ ህዝቢ እዚ ማለት ብሰንኪ ጌጋታት ናይ ወያነ ኣብቲ መሪሕነት ከለዉ እዚ ኩሉ ፅልኢ ኣንፃር ህዝቢ ትግራይ ዘሎ ሕጂ በቲ ግፍዕታት እቲኣ ጉጅለ ትገብሮ ዝነበረት እኳ እዩ። ህዝቢ ትግራይ ማለት በዲሉ ክበሃል ሕጂ ብኣልማማ ኩሉ ሕማቕ እዩ ወይ ከዓ ጀኖሳይድ ገይሩ ክትብል ኣይትኽእልን። እዚኦም ከዓ ሕጂ ሊስታ ወፂኣ ኣላ ብሽማቶም። ተንቢብኩም እቲ ሊስታ ከዓ ገለ 50 ወይ 60 ካብቲኦም ሓለፍቲ ቀንዲ እቲኦም ሓለፍቲ ናይ TPLF ወፂኣ ኣላ። እዚኦም ኣብ ሕጊ ንክቐርቡ ተተሒዞም ማለት እዩ። ወይ ከዓ ኣብኣ ከለኹ ጠፍኡ እዮም። ሕጂ TPLF ትጥፋእ ክትብል ከለኻ ማለት ህዝቢ ትግራይ ትጥፋእ ኣይኮነን። ህዝቢ ትግራይ ብሰላም ክነብር፣ ህዝቢ ትግራይ ከዓ ነዚኦም ኣልዩ ከምቲ ካልኦት ኣህዛብ ክልል ስለ ዝኾነ፣ ኢትዮጵያውያን ስለ ዝኾኑ ብሰላም ክነብሩ እንተደልዮም፣ እዚ ሕማም ዘሎ ንኩሉ ንህዝቢ ኢትዮጵያ ዘይኮነስ ነቲ ከባቢ ኩሉ ቀርኒ ኣፍሪቃ ሕንፍሽፍሽ ዝኣተወሉ፣ እዚ ኩሉ ፅልኢ ዝኣተወ እዚኣ ጉጅለ እኳ። እዚኦም ሕጂ ንዓይ ኣብዚ ሆርን ኦፍ ኣፍሪካ ክንቃልዑ ኢሎም ዝሰድለይ ዘለዉ ገሊኦም ፈልጦም እየ። መላለስ ከለኹ ኣብ ሎንዶን ይኹን ኣብ ኣሜሪካ ገለ መለ፣ ሓደ ካብኦም ሕጂ ይቕሬታ ግበረለይ ማለት፣ ሽሙ ጠቕሶ እየ። እቲ ጎስጋስ ሕጂ ከም ቅድሚት ተሰሪዑ ዘካየደ ዘሎ ዩሱፍ ፖሊስ ይበሃል። እዚ ማለት ኣባል ነይሩ ህዝባዊ ግንባር፣ ኣብ ህግደፍ ከዓ ኣብቲ ቤት ፅሕፈት ይሰርሕ ነይሩ። ሕጂ እንታይ መስለካ፣ ንሕና ሲ ዳርጋ ሓደ ፅሑፍ ኣውፂኡ ኣከለ ንሕና ምስ ሃገርና ኢና ስለ ዝበለ፣ ኩሉ ማለት ክርስዕ ኣይኮነን። ቅድሚ ሰሙን ከ ዝዛረብዎ ዝነበሩ፣ ዝፅሕፍዎ ዝነበሩ። ግን ንሶም እቲኣ ዝኸፍአት ከዓ ዘቕርብዋ ዘሎ፣ እቲ ስትራቴጂ ወይ ከዓ እቲ ጭርሖታት ናይ G15 ተጠቂሞም ሕጂ ዝቐርቡ ዘለዉ ክፋላት ናይ ቀንዲ ቀንዲ እቲኦም ክፉኣት ኣብ ውሽጢ ሃገር ኮይኖም ማለት ምስጢር ናይ ህግደፍ፣ ምስጢር ናይ መንግስቲ ኤርትርያ ኣብ ውሽጢ ሃገር ኮይኖም ዘውፅኡ ዝነበሩ በዓል ንሱ እዮም። በቲ ሚኒስተር ነበር ዓሊ ዓብዲ ተመሪሖም ኩሉ እቲ ለይትን መዓልትን ኣብ ፕሬሲደንት ኦፊስ ከድካ ዶ ኣብቲ ዓይነታት ከም ሚኒስተር ሕጂ ኩሉ ኢንፎርሜሽን ኣቬላብል እዩ ንዓኻ። ብፍላይ ከዓ ኣብቲ ሚኒስትሪ ዜና ክትሰርሕ ሚኒስተር እንተኾንካ ኩሉ ሰብ ትፈልጦ ኢኻ። እዚ ኩሉ ሕጂ እቲ ጌጋ ከይድገም እየ እኳ ዝዛረቦ ዘሎ። ድሕሪ ናፅነት ሰላም ንግበር፣ እቲ ዝሓለፈ ንረሳዓዮ ኢላ ህዝባዊ ግንባር ወይ እቲ መንግስቲ፣ ግዜያዊ መንግስቲ ሽዑ ተመስረተ። መን እዮም ሕጂ ከምኡ ምስ በለ፣ እቲኦም ኩሎም ኣብ ጀብሃ፣ እቲኦም ጀኖሳይድ፣ እቲኦም ኣብ መርሕነት ዝነበሩ ትእዛዝ ዝህቡ፣ ብድሕሪት ኮይኖም ትእዛዝ ዝህቡ ዝበሉ ምቕታል ኩሉ እዚ ብናቶም መምርሒ ዝምደብ ይመለሱ፣ ሰላም ይገበር ኢሎም ኩሎም ተመሊሶም። ተመሊሶም ዘይኮነስ ቅድሚ ሰብ ከዓ ገዛውቲ ተዋሂቦም። እቲኦም ካብ ሜዳ 30 ዓመት ኣብኡ ዝነበሩ ቅድሚኦም ቀዳምነት ተዋሂቦም፣ ቀደም ኣብ ሆቴላት ተቐቢሎሞም። ኣብቲ ስርዓት ከዓ ከም ኣመሓደርቲ፣ ኣምባሳደራት፣ ኣማኸርቲ፣ ኣብቲ ወፃኢ ጉዳይ ኩሉ ኣብ ኩሉ ቦታ ስራሕ ተዋሂቡ። እዚ እንታይ ማለት ባርዶን ይበሃል ማለት ይቕረታ መንግስቲ ኢላ እዚ ክንርስዖ ኣለና። ከም ብሓድሽ ሰላም ንክመፅእ ኢልካ ምሕረት ትገብረሎም ይመፁ። እንታይ ገይሩ ምሕረት? 10 ዓመት ወይ ገሊኦም ከዓ 12 ዓመት ኣብቲ ስርዓት ኣትዮም ኩሉ እቲ ምስጢር ናይቲ ስርዓት ኣኪብካ ምስቲኦም G13 G15 ዝመስረቱ ምስኦም ኮይኖም ንሶም እኳ እዮም ቀንዲ ብድሕሪት ኮይኖም ዘቃልዕዎ ዝነበሩ ንሶም እዮም። እዚኦም ካብ ጀብሃ ዝነበሩ እቲኦም ቀንዲ ገበነኛታት ዓዲ ኣትዮም ሲ እቲ ምሕረት ተገይሩሎም እቲ መንግስቲ ምሕረት ክገብር ይኽእል እዩ። ግና እቲ ህዝቢ ከምኡ ህዝቢ ከዓ እዚ ኩሉ ዝተወፅዐ ህዝቢ ሕጂ እንታይ መስል እዚኦም ተመሊሶም ደሓን ሰላም ካብ ሰላም ዝዓቢ የለን ተቐቢሎሞ ኣብ ዓዶም ኣትዮም ይሰርሑ ነይሮም። ሕጂ እዚኦም እኳ እዮም ዳግማይ ሕጂ ዳግማይ ምሕረት ንክትገብረሎም ንሕናሲ ኣይፋሉን ወያነ በዲላ እዚኣ ሃገርና እያ እቲ መሳይል ከዓ ዝትኮስ ዘሎ ኣብ ህዝብና ክወድቕ ስለ ዝኾነ እቲ ህዝብና ማለት ምስኡ ኮይንና ንሃገርና ክንከላኸል ዝብሉ ዘለዎም the same people። ንዕኦም ምሕረት ትገብረሎም እንተኾንካ ዋላ እቲኦም ሕጂ ናይ ስርዓት ሃይለ ስላሴ ዝነበሩ ዋላ እቲ ደርጊ ዝነበሩ ኩሎም ከዓ ምሕረት ትግበረሎም። ኣሚንካ ግና ዳሕራይ ክትድቅስ ኣይትኽእልን ኢኻ። ነዚኦም ኣሚንካ ክትድቅስ ሃገር ኣብ ኢዶም እንተኮይና ማለት እንደገና ማለት ኣብ ምንታይ ከውድቕዋ እዮም? ሸጥዋ እዮም። እዚኦም ብናይ ግዳም ገንዘብ ዝለመዱ እቲ ከዓ እቲ ናብርኦም ኣነባብርኦም ክትርኢ ከለካ ትካላት ገይሮሞ ዘለዉ ኣብ ቱርኪ ይኹን ኣብ ስዑዲ ይኹን ዋላ ስቲል ሕጂ እዚኦም ደሓን ንሕና ምስኦም ሰላም ጌርና ኣሎና። ኣሜራት ስዑዲ ኣይፈልጡን ኣይኮኑን ይፈልጡ እዮም። ኣናህዳ ትበሃል ኣብ ሪያድ ኣላ። እዚኦም ኩሎም ተቃወምቲ ኣብ ኢትዮጵያ ዝነበሩ ሕጂ ገሊኦም ኣብ ሪያድ ኣለዉ፣ ኣብ ስዑዲ ኣለዉ፣ ስዑዲ ኣብ ጅዳ ኣለዉ፣ ኣብ ኩሉ ከተማታት ኣብ ኢሚራት ከ ኣለዉ ትካላት ዘለዉ። ኣነ ዝፈልጦም ኣብ ሎንዶን ነይሮም። ዳሕራይ እዚ ናይ ብራደር ሻፍ ኣብ ግብፂ ምስ ተቐየረ እቲ ሙርሲ ስርዓት ናይ ኢኽዋን ኣልሙስሊሚን ብራደርሁድ ናይ ሙስሊም ብራደርሁድ እቲ ስርዓት ምስ ተቐየረ ገንዘብ ኩሉ ኣብኡ ኣብ በዚን በዚን ዝእክቦ ዝነበሩ ሕጂ ኣበይ ኣሎ? ኣብ ጎልፍ ኣሎ። ገሊኡ ከዓ ኣብ ኣውሮፓ ኣሎ። ትካላት ኣሎ ኣብ ኣውሮፓ። እዚኦም ሕጂ ትካላት ዝገበሩ ኣብ ኣውሮፓ ምስ መን እዮም ዝሰርሑ? ምስ ትግራይ። ቢዝነስ ኣብዚ ተኸፊቱ ዋላ ኣብዚ ጀርመን ሕጂ ትካላት ዘሎ እንዳ ዘይቲ እንዳ ገለመለ ኩሉ እዚ ማለት እቲ ገንዘብ ተሰረቀ ካብ ህዝቢ ኤርትራ ኣብዚ ትካላት ገይሮም ኣለዉ። እቲ ሓንቲ ክብላ ዝደሊ ኣነ ብዛዕባ ዘይምልክተኒ ጉዳይ ክዛረብ ፍቃደኛ ኣይኮንኩን። እዚኦም ከዓ ሓደ ክልተ ኣብ ማዕከናት ዜና ዝነጥፉ ብፆትና ንሃገርካ ንክትከላኸል ኤርትርያ ከዓ ከም ሃገር ህላዊኣ ክትምክት እዚ መሰሉ እዩ ማንም ኤርትራዊ። ግን ኣነ ሓንቲ ከም ለበዋ ከቕርባ ዝደሊ ሕጂ እዚኦም ሕጂ ከም ናይ ተንተንቲ ዘይኮኑስ ከምዚ ሕጂ እቲ ሓይልታት ኣብ ኤርትርያ መዓልታዊ ዘውፅዎ ዘለዉ ሓይልታት ኤርትርያ ሲ ሕጂ ኣብ ባድመ በፂሖም ኣለዉ፣ ኣብ ዘለንበሳ ከምዚ እዚ ካበይ የምፅዎ ኣለዉ እዚ ዘረባ እዚ? እንታይ ኣለዎም እዚኦም ሕጂ ኣብ ጀርመን ኮንካ ዋላ ኣብ ኣሜሪካ ኮንካ ምስዚ ነገራት ሕጂ ናይ ሚሊተሪ ምንቅስቃስ ንስኻ ሕጂ ኣብ ዌብሳይት ክትቃልዑ መን ኢኻ? ከበይ ተምፅኦ ኣለኻ እዚ? ሕጂ ኣነ በዚ ዘንብቦ ዘለኹ ዝኸፍአ ከዓ ኩሉ ሻብ ዝገልፆ ዝነበርኩ ኣርማ ናይ ህዝባዊ ግንባር ተጠቂምካ፣ ኣርማ ናይ መንግስቲ ኤርትራ ተጠቂምካ፣ ገሊኦም ከዓ ከም ወከልቲ ናይ ሚኒስትሪ ዜና ኮይኖም ዝቐርቡ ዘለዉ እዚኦም መን ኢልዎ? ኣብ ዓለም ኣይተረኣየን ማለት ንስኻ ሕጂ ትንታኔታት ናይ ሚሊተሪ ኣብ ዌብሳይት ኣብቲ ናይ ማዕከናት ዜና ክትቕርቦ እዚ ኣነ ኩሉ ሻብ ዝብላ ኣይስርሖምን እዩ። መንግስቲ ዝወከለቶ ሰብ ብዛዕባ እቲ ምንቅስቃስ ናይ ሓይልታት ኤርትርያ እንታይ ይገብር፣ እንታይ ኣበይ በፂሑ ኣሎ፣ ኣበይ ይንቀሳቀስ ኣሎ፣ እዚ ስቕ ኢልካ ቤላ ቤላ። ገሊኦም ከዓ እንታይ ይብሉ ኣሎ፣ ደዊልና ኣብ ኣስመራ ዝረኸብናዮ ሓበሬታ ይብሉ። እቲኦም ሃሱሳት ከምኡ ክብሉ ስርሖም እዩ። ግና እዚኦም ምስ ሃገሮም ምስ ኤርትርያ ዝከላኸሉ መኸተ ዘካይዱ እዚ ስርሖም ኣይኮኑን። ንስኻ ዝተፈላለየ ነገር ንሃገርካ ክትሕግዝ ሕጂ ዝመፅእ ዘሎ ከዓ ዝኸፍአ ግዜ ስለ ዝኾነ ንዳሎ ኣሎና። ህዝብና ክንጥርንፍ ኣሎና። እዚ ባህርያዊ እዩ። ኣብቲ ግዜ ወራር ከዓ ሳላ እቲ ህዝብና ኣብ ዲያስፖራ ዘሎ ተረኡ ቀሊል ኣይኮነን። እጃሙ ከዓ በርኪት እዩ። ግና ሓንቲ ክብላ ዝደሊ እዚኦም ሕጂ ሓደ ክልተ ሽሞም ከይጠቐስኩ ከምዚ ወከልቲ ናይ መንግስቲ ኮይኖም ኣብቲ ዌብሳይታት ዝፅሕፍዎ ዘሎ እዚ ኣይስራሕኩምን እዩ ክበሃሉ ኣለዎ። መንግስቲ ባዕሉ ክብሎም ክእል እዩ። ግና ኣነ ሕጂ ብዕቱብ ከታተሉ ስለ ዘለኹ ኣይስርሖምን እዩ። እዚ ሓበሬታ ከዓ ንሶም ዝህብዎ ቫሊዲቲ የብሉን። ና ኣብ ሸባይት ዝወፅእ፣ ኣብ ቲቪ ኤረ ዝወፅእ፣ እዚ ማለት ኣፈኛ ናይ መንግስቲ ኤርትራ ስለ ዝኾነ ንዑ ኣንቢብካ ካብኡ ከዓ ቀዲሕካ ክትፅሕፍ፣ እቲ ሎጎ ናይ ሸባይት ዘለዎ ናይ መንግስቲ ኤርትራ ዘለዎ ፅሒፍካ ሓበሬታ ክትህብ ከለካ ነዚ እዚ ርዱእ እዩ፣ ቅቡል ከዓ እዩ። ግና ባዕልኻ ትንታኔታት ትገብር። ሎሚ ደው ኢለ ነይረ ኣብቲ ዘላምበሳ ተረኪባ ኣላ እታ ሓይልታት ናይ ኤርትራ ሕጂ ኣረኪቡ መን ኢሉካ? መንግስቲ ኤርትራ ሚኒስትሪ ዜና ኣላ፣ ንርእስኻ ወፃኢ ጉዳይ ኣሎ። እዞም ኣዋጅ ኣይውፅኡን። ፌደራላዊ መንግስቲ ማለት ኣረኪቦና ነቲኣ ከምቲ ውዕል ኣብ መንጎ መንግስቲ ኤርትራን ኢትዮጵያን ተኻይዱ ዘሎ ወግዓዊ ኣረኪብና ኢላ መንግስቲ ኢትዮጵያ ኣዋጅ ኣውፅኣት፣ መንግስቲ ኤርትራ ተረኪብና ኢላ ከዓ ኣውፅኣት። ከበይ የምፅእዎ ኣለዎ እዚኦም? ማለት ንህዝቢ ከታልሉ፣ ነፍሶም ከም ፈላጣት ኮይኖም፣ ከም ወከልቲ ኮይኖም ናይ መንግስቲ ዝሰርሑ ዘለዉ፣ እዚኣ ኩሉ ሻብ ክንቆጠበላ ዘሎና። ኣብዚ ግዜ እዚ ናይ ሓይልታት ኤርትራ ዝምልክት ጉዳይ ናይ ፀጥታ፣ ጉዳይ ናይ ሓይልታት እዚ ዝምልከቶ ኣካል ኣብ ኣስመራ ኣሎ፣ ኣብዚ ኣብ ዲያስፖራ እዩ። መንግስቲ ከዓ ከምኡ ፀሓፉ ኢላ እንተፀሒፋ ናታ ከምኡ ክትገብር ትኽእል እያ። ግና እዚኦም ሕጂ ከም ወከልቲ ናይ ዳርጋ እቲ ሳላ እቲ ሎጎ ናይ ህዝባዊ ግንባር ኣብቲ ዌብሳይት ናትካ ኮፍ ኣቢልካ ከም ወኪል ናይ መንግስቲ ክትኸውን ኣይትኽእልን ኢኻ። እዚ ማለት ገለ 150፣ 200 ዌብሳይት ዘለዎ መሰሎም እዩ። ሃገሮም ክከላኸሉ፣ ትንታኔታት ከቕርቡ፣ ከምዚ ሕጂ ንሕና ኣብ ሆርን ኦፍ ኤሪትሪያ ንገብር ዘለና እዚ ትንታነ እኳ እዩ። ግና ኣብቲ ውሽጣዊ ኣቲኻ ብዛዕባ ሓይልታት ኤሪትሪያ፣ እቲ ምንቅስቃስ ናይ ሓይልታት ኤሪትሪያ ኣበይ ኣሎ፣ ኣብ ዘላምባሳ ኣለዉ ዶ፣ ኣብ ገለ ኣለዉ፣ ኣብ ታሕቲ ኢሎም፣ ላዕሊ ኢሎም፣ እዚ ሱቕ ኢልካ ናይ ባዶ ሰለስተ ዘረባታት ኣኪብካ ኣብቲ ዌብሳይት ክትፅሕፎ ከለካ፣ ዳሕራይ ከዓ ዝኸፍአ ብሎጎ ናይ መንግስቲ ተጠቂምካ ከምኡ ክትፅሕፍ ከለካ፣ እዚ ጠጠው ክብል ኣለዎ። ኣነ ሕጂ ኣይምልክተኒን፣ ኣብ ዘይምልክተካ ነገር ኣቲኻ ክበሃል ከኣል እየ፣ ግና ከም ኤርትራዊ ኩሉ ሻዕ ሓሳባት ተለዋዊጥካ ምስ ብፆትካ መሳርሕትካ ከዓ ክትሰርሕ፣ እዚ ዓብዪ፣ ኣብ ኤርትራውያን ዓቢ ኣድቫንቴጅ እሱ እዩ። ግና ሓደ ኣብዚ ሰለስተ ኣርባዕተ ወይ ከዓ ኣብዚ ኣብ ናይ ግሩፕ ናይ ፌስቡክ ዘይኮነስ እዚኣ ናይ ዌትስኣፕ ጌርካ 20 ሰብ ዝኾኑ ከበይ የምፅእዎ ኣለዉ እዚ ሓበሬታት? ተረኪብና ፅባሕ ከምዚ ከነጥቅዕ ኢና፣ መንግስቲ ኤርትራ ድሓን ክትርእዮም እያ፣ መንግስቲ ኤርትራ ማለት ሪቨርስኪ ሓያል ማለት፣ ክትገብር እያ። መን ኢልዎ? መንግስቲ ክሳብ ሕጂ ኣይበለን፣ ኣይተዛረበን። ግብሪ መልሲ ክንገብር ኢና ኣይበለን። ንስኻ ሕጂ ቀዲምካ ነቲ መንግስቲ፣ ነቲ ኣብ ኢድ፣ ነቲኦም ሰበ ስልጣን ቀዲምካ ሕጂ ንስኻ ማለት ኣዋጃት ክተውፅእ ዝስእልካ ማለት እዚ ከምዚ ክንቕፅል እንተኮይንና ማለት ካብቲኦም ካልኦት ኣይንሓይሽን። እቲኦም ካልኦት ከፊእዎም ስለ ዘሎ እቲ ጉዳይ ናይ ናብራ ናይ እንጀራ ናቶም ሕጂ ቀሪባ ስለ ዘላ ቀደም፣ ብዓቢኡ እቲ ወያነ ዋላ ብዛዕባኡ ኣይዛረቡን እዩ፣ ግና ሕጂ ይብሉ ኣለዉ። ኣብቲ ወራር ኣንበጣ ክመፅእ ከሎ ኤርትራውያን ማለት፣ ሓጊዞምና ገለ ኢሎም ኣብቲ ናይ ዲጂታል ወያነ ይቐርቡ። ኣንበጣ ግን ኣብ ኤርትራ ከዓ ነይሩ። እዚኦም ኤርትራ ክሕግዙ እዮም ኢልካ ሕጂ ክትሓስቦ የብልካ። እዚኦም ከዓ ለውጢ ኣብ ኤርትራ ከምፅኡ ኢልና ክንሓስብ የብልና። ኩሎም ሕጂ ብኣልማማ ኣነ ከዓ ሓንቲ ኩሉ ሻብ ዝብላ እዚኦም ጌጋ ዝገበርናያ ሽዑ ንወያነ ጌም ኦቨር ክበሃሉ ከለዉ ነዚኦም ምስኦም ልክዕ ከወያነን ከደምቲ ናይ ወያነን ኢልና መፅሓፍና ነርና። ኣነ ሕጂ እዚ መፀዋዕታ ናባይ ዝቐርብ ዘሎ ኣብ ሆርና ክቃልዕ ኣሎ፣ ኣብ ገለ ከምዚ ኢሉ ፅሒፉ፣ ኣብ ገለ ከምዚ ኢሉ ምስ ሃገርና ዳሕራይ ከዓ ኮንግራቱሌሽን ይበሃሉ ኣለዉ። ንዖም ፅቡቅ። እዚኣ ኸና ከምዚ ሕልሚ ናይ ሰይጣን። ሕጂ ሓደ ሎሚ ዳርጋ ስለ ክልተ ሴንተንስ ኣብ ፌስቡክ ስለ ዝፀሓፈ ኣነ፣ ምስ ሃገረይ ምስ ሓይልታት ኤርትራ ስለ ዝበለ እዚ ኩሉ ሕጂ ግፍዕታት ንዑ እንተረሲዕና ማለት እዚ ግፍዕታት ወያነ ተካይዶ ዝነበረ ኣብ ኤርትራ ዋላ እቲ ኣብ ግዜ ሰለስተ ወራራት እዚ ኩሉ እተኸፈለ መስዋእቲ ንዖም ምሕረት ክትገብረሎም እንተኾንካ ድሓን ቀስ ኢልና ኣሎ። እዚኦም ከዓ ካብኡ ዝፍለ ኣይኮነን። እቲ ሓገዝቲ ናይ ወያነ ሎሚ ደፊሮም ሲ ንሕና ለውጢ ክነምፅእ ኢና ግዜ ኣኺሉ ጥራይ ማለት እዚ ሰብኣይ ኢለዩልና ዝብሎ ዘሎ እዚ ሰብኣይ መን ከ? ኣነ ሕጂ ንዕኡ ማለት፣ ጣበቀሉ ኣይኮንኩን። ግን ኣበይ ዘሎ እዩ ብዓለም ሕጂ ውግእ ክጅመር ከሎ ነቲ ሓላፊ ናይቲ ናይ ሓይልታት፣ ወይ ከዓ ናይ ሃገር ኩላ ዘመሓድር ዘሎ ሰብ ኢለዩልና ሰላም ክመፅእ ለውጢ ክመፅእ እንዳኢልካ ማለት ኣብ ግዜ ወራር ከዓ እቲ ኣጌጋ ዝገበርዋ ሕጂ እቲኦም G15 ኣብቲ ግዜ ኩናት እናተኻየደ ኣሽሓት መንእሰይ እናተሰውኡ እናፈለጡ ንሶም ኮንታክት ምስ ወያነ ገይሮም ማለት ንሕና ቀሪብና ኣሎና ድሓን ክንኣልየልኩም ነዚ ሰብኣይ ብወረቐት ከዓ ፅሒፎም ተኣለ። ኩሉ ሕጂ ጎስጋስ ዝካየድ ዝነበረ ኣብቲ ግዜ ውግእ ማለት ሓደ ሓላፊ ናይ ሓይልታት ክትኣሊ ከለኻ እቲ ሳዕቤናት ናቱ ከመይ እዩ? ኣብ ዓለም ኣይተራእየ። ንዓድኻ ተመሊስካ ምስቲ ህዝብኻ ኮንካ ኣብኡ ዳሕራይ ብኣገባብ ግዜኡ ሓልዩ ክትኣልዮ ትኽእል ኢኻ። ሕጂ እዚ ማለት ንሕና ከምቲ በዓል መስፉን ሓጎስ ካብ ፕሬሲደንት እስያስ ዓቢ ጸላኢ የብልናን ክብል ከሎ ሎሚ ከዓ ኣረጋጊፁ መልእኽቲ ይሰድድ ኣሎ። ኣብቲ ሓይልታት ንሕና ኣሎና ብሓባር ኮይንና ማለት፣ ለውጢ ክነምፅእ ዝብል ዘሎ ኤረትርያ ሲ ዋላ እንተሞትካ ኣይትርእያን ኢኻ፣ ክንደይ ተሪፉካ ኣሎ። እዚኦም ሕጂ ኣብቲ ትራንስፖርቴሽን ኣብቲ ናይ ከተማ ፍራንክፎርት ዘለዉ ብፆትና ነግሩና። እዚ እቲ ስቴሽን እሱ ዝወርደላ ሲ ክንደይ ሻብ እናደቀሰ ኣብቲ እዚኦም ሕጂ ከመይ ገይሮም ሃገር ክመርሑ? ኣነ ሓንቲ ክብላ ዝደሊ እቲኦም ሕልሚ ዓባይ ትግራይ ክምስርቱ ዝዋስኡ ዝነበሩ ካብ ሰማንያታት ኤርትራውያን ይኹኑ ኣይኹኑ ገሊኦም ከዓ ሕጂ ዓብ ኢሎም ይዛረቡ ኣለዉ። ቀደም ኣብ ዝሓለፈ 20 ዓመት ከም ኤርትራውያን ከዶም ቅድሚት ተሰሪዖም ከዓ ለውጢ ክነምፅእ ኢና ኤርትራውያን ግልግሉ ዝነበሩ ሎሚ ባዕሎም ኣስተብሂልኩም እንተሪኢኹሞ ሓደ ኣሎ ኩሉ ሻብ ትንታኔታት ዝገብር ኣብዚ ናይ ፌስቡክ ዝቐርብ ቅድሚ ሰሙን ኣነ ኣቦይ ኣከለ ኣደይ ከዓ ኣከለ ዕድመይ 8 ዓመት ከሎ ንኤርትርያ መፅየ። ግና መበቆሊ ናተይ ኣነ ኦሪጂናሊ ኣብ ኤርትርያ ተማሂረ፣ ኣብ ኤርትርያ ዓብየ፣ ግና ትግራዋይ። እዚ ቅድሚት እቲ ዘረባ ናቱ ቅድሚ 4 ዓመት፣ 5 ዓመት ክከታተሎ ከለኹ እቲ መደባት ንሱ ዘቕርቦ ሃገራዊ ካብኡ ንላዕሊ ሃገራዊ የለን ኮይኑ ዝቐርብ። ህዝባዊ ግንባር ካብኡ ንላዕሊ ህዝባዊ ግንባር ዘሎ ኮይኑ ኣይመስልን። ትማሊ ከዓ ኢልዎ፣ ኣነ መበቆሊ ናተይ ትግራዋይ፣ ምስ ህዝበይ ምስ ትግራይ ኮይነ ሕጂ ማለት ከላኸለላ እየ እዚኣ ሃገር። 25 ዓመት ኣብ መንጎኻ ኮይኑ ከም ኤርትራዊ ማለት ለውጢ ከምፅእ ዝሳተፍ እዚኦም ኩሎም ይኣክል ገለ ዝብሉ ዘለዉ በብሓደ ሕጂ ነፍሶም የቃልዑ ኣለዉ። ዋላ እቲ ሕጂ ናይ ኣሰና ዝብል ዘሎ ኣነ እንታዋይ ይፈልጥ። እዚ ሕጂ ኤርትራዊ ኢልካ ክትኣምኖ ለውጢ ከምፅኣልካ ኢልካ ክትኣምኖ እንተኾንካ ማለት ንሕና ኣብ ካልእ ዓለም ንነብር ኣለና። ፀማም ህዝቢ ኢሎም። ስቕ ኢልካ ንየው በሎም እዚኦም ሲ። እሞ እዚ ቅድሚኡ ከዓ ኣነ ቀደም ኣብቲ ክፋል ዘቕርቦ ዝነበርኩ መደባት ኣብ ሓደ ደሓን ተሰዊኡ ስለ ዘሎ ስሙ ከይጠቐስና ኣብ ሎንዶን ቃለ መጠየቕ ኣካይዶም ምሳና። ሓደ ካብኦም እቲ ሓላፊ ናይ ጀብሃ ካብቲኦም ዓበይቲ ሓለፍቲ ዝነበረ እዩ። ሕቶ ምስ ቀረበት ኣነ ኢለዮ ንስኻ ተቃዋማይ እንተኾንካ ወይ ኣብ ጀብሃ ነርካ ገዲም ተጋዳላይ ኢኻ ኩሉ እዚ ግና ሕጂ ክንዲቲ ኣጥር ኢልካ ማለት ካብ ስዊድን ካብ ስቶክሆልም ነዚ ሰብኣይ ክነኣልዮ ኢና ክንቅይሮ ኢና መንግስቲ ክንምስርት ኢና ከይበልካ እቲኦም ምሳኻ ዘለዉ ብኦም ጀምር። ኤርትራውያን ማለት ተቐማጦ ከተማ ስቶክሆልም ኣብኡ ስለ ዝነብር ስለ ዝነበረ ከባቢ 20,000 ኤርትራውያን ኣብኡ ኣለዉ። ብኦም ጀሚርካ ማሕበረኮም መስሪትካ ዋላ ኣብቲ ማሕበረኮም ዘሎ ኣቲኻ ነዚኦም 20,000 እንተ ናትካ ማለት ሓሳባት ተቕርቦ ዘለኻ እቲ ለውጢ ንስኻ ትሓልሞ ዘለኻ ብኡ እንተኣሚኖም እቲ መንግስቲ ኤርትራ ማለት ተገዲዱ ምሳኻ ኮፍ ክብሉ። እንታይ ንስኻ 20,000 ኤርትራውያን ትውክል ስለ ዝኾንካ ኣብኡ ጀሚርካ ወላ እቲ ኤምባሲ ኣብኡ ዘሎ ሕጂ 20,000 ኤርትራውያን ንዓኻ እንተስዒቦም እቲ ኤምባሲ ማለት ስራሕ የብሉ። ምሳኻ ኮፍ ኢሉ ማለት ከዚቲ ሰምዑኻ እዮም። የግድን ክትስማዕ ኢኻ። ከምኡ ምስ በልኮ እቲ መልሲ ናቱ እዚኣ ሕጂ ምስዚ ሕጂ እዚ ፀማም ህዝቢ ዝበለ ነፃፂርካ ክትሪኦ ከለኻ እቲ ቃለ መጠየቅ ቅድሚ 20 ዓመት ገለ ይኸውን ካይድና ነርና። ሙስተቅላ ትበሃል ማዕከን ዜና ቴሌቪዥን ነይራ ኣብ ለንደን። መልሲ ናቱ እንታይ ነይሩ? እዚኦም ሕጂ ኤርትራውያን ትብሎም ዘለኻ እዚኦም ስቕ ኢልካ በላሻት ጥራይ ንእግደፍ ዘጣቕዑ ደኣ እምበር እዚኦም ንየው በሎም። ኣነ ከዓ ገሪሙኒ ማለት ሓደ ሓላፊ ካብቲኦም ዓበይቲ ሓለፍቲ ኣብ ናይ ጀብሃ ዝነበረ ከምኡ ክብል ከሎ እሞ ኢለ ሕጂ እቲ ለውጢ ክተምፅኦ እቲ ህዝቢ እንተዘይደገፈካ ከመይ ጌርካ ከተምፅኦ ኢኻ እዚ ለውጢ ምስ በልኩ ንስኻ ተሰዲድካ ኢኻ ነዚ ህግደፍ ከፊሎም ትጣበቀሎም ጋዜጠኛ ማለት ተኸፊልካ ትሰርሕ ሰብ ስለ ዝኾንካ ምሳኻ ብዙሕ ኣይዝትን እዩ። ኖ ኖ ኢለዮ እዚኣ ክትምልሳ ኣለካ። ንስኻ ኢለዮ ሓንቲ ወይ ከዓ ኢለዮ ንሕና ህዝቢ ሕጂ ካብ ኒካራጓ ወይ ካብ ፓኪስታን ከመይ ክነምፅኣልካ? እዚ ህዝብና እንድዩ። ሕጂ ሓደ ፀማም ህዝቢ ዝብል፣ ደንቆሮ ህዝቢ ዝብል፣ እዚ ብላሽ ህዝቢ እዩ፣ ረብሓ ይብሉ፣ ኣይረብሐናን ዝብል ዘሎ፣ እቲ ለውጢ ከዓ ንሶም ዝሓስብዎ ዝነበሩ ምስ ወያነ እዩ። እዚ ከምኡ ዝብል ዝነበረ ከዓ ስእልታት ናቱ ኣብ ኣዲስ ኣበባ ናይ መስከረም፣ ፈርስት መስከረም ከብዕሉ ኣብ መቐለ ኩሉታት ኣነ ኣኪበዮ ዝርግሑ ከዓ ነይረ። እቲኦም ቋንቋ ዓረብ ዘንብቡ ኩሎም ሪኦም ኣለዉ። ሕጂ እዚ ኩሉ ማለት ካብ ስሳታት፣ ካብ 69 ጀሚርና ግፍዕታት ኣብቲ ግዜ ቅያዳ ኣልዓማ ተፈጸመ። ድሕሪኡ ከዓ ቀጻሊ እቲ መጥቃዕትታት ኣንጻር ህዝቢ ኤርትርያ፣ ኣብ ዓለም ከዓ ምጽላም ንህዝቢ ኤርትርያ፣ ንሃገር ኤርትርያ። እዚኦም ሕጂ ዝኸፍአ ጎስጋስ ዘካይዱ ዝነበሩ ሎሚ መፂኦም ንሕና ምስ ሓይልታት ምስ ሃገርና ኢና ክብሉ ከለዉ እንታይ ማለት ካብኣ ወፂኦም እንደገና ሕጂ ኣስመራ ተመሊሶም ኣብ ሆቴላት ቦታ ክወሃቦም ገለመለ፣ እዚ ጌም ኦቨር። ክልተ ሻብ ምሕረት ተገይሩሎም ተመሊሶም ሎሚ እቲ ተግባራቶም ናቶም ዋላ እዚኦም ሕጂ ኣምባሳደራት ዝነበሩ ሚኒስተራት ዝነበሩ ይኹኑ ኩሎም ሕጂ እንታይ እቲ ሕልሚ ናቶም ሓደ ካብኦም ከዓ ትማሊ ዝሓለፈ ሰሙን መዓረዳ ትበሃል ተቃወምቲ ዝበሃሉ ፈሺሎም። ስለዚ ሓንቲ ንዓና ተዋፃእና ምስ መንግስቲ ኤርትራ ኣብዚ ሕጂ ህሉ ኩነታት ዝተልዕሉ ዘለኹና ምስ መንግስትና ጠጠው ክንብል ኣለና። ቀስ ብቀስ ከዓ ለውጢ ክነምፅእ እንተኾንና እዚኣ ዕድልና እዩ። እዚ ከዓ ዝኸፍአ ብሮከር ናይ ወያነ ምሳና ነይሩ፣ ኣምባሳደር ነይሩ፣ ኩሉ ነይሩ። እቲ ምስጢር ናይ ሃገር ኤርትራ ዝሸይጥ ዝነበረ ሕጂ መፂኡ ዋላ እቲኦም ምስጢኦም ኣብቲ ኣብ ኣውሮፓ ዘለዉ ክሳብ እቲ እገዳ ንቅድሚት ሰሪዖም ክሳብ ምስክርነት ናቶም ኣብቲ ናይ ሰብኣዊ መሰላት ኣብ ጅኔቫ ከይዶም ዝሃቡ ኣምባሳደር ነይረ። ስለዚ ኣምባሳደር ነይረ ክትብል ከለካ ክሰምዑካ እዮም። ምስማ ፅዒሮም ፅዒሮም ዳሕራ ከዓ እቲ እገዳ ኣብ ልዕሊ ኤርትራ ብኩሉ እቲ ሓሶት ናቶም ሶማል ንሕግዝ ዘለና ገለመለ ዝብሉ ዝነበሩ ሓደ ካብኦም ዘመስከረ እቲ ዓሊ ዓብዱ ሚኒስተር ዝነበረ እወ ኣነ ይፈልጥ እየ፣ ኣነ ከዓ ኢለ እዚ ዝግበር ዘሎ ሕማቅ እዩ፣ ነውሪ እዩ፣ ከምኡ ክንገብር የብልናን። ኣብቲ ናቱ ኣፕሊኬሽን ቀሪቡ ዘሎ ክተንብብዎ ትኽእሉ። ሎሚ ኣነ ገለ ፍርቂ ሰዓት ኣንዊሕካ ገለ ዝብሉ ብዙሓት ኣለዉ ከዓ ፍርቂ ሰዓት ዝገበርኩ እዚኦም ዕድል ክወሃቦም የለን። ሓደ ምስ ሃገረ ዝብል ቀዳምነት ሕጂ ክትሪኦ ከለካ ምስ ሃገርካ ብተግባር ኣነ ሕጂ ንቦታ ንክወሃበካ ኣብ ስልጣንካ ክትምለስ እንተኮይኑ እዚ ማለት ኩሉ ሽሻው እዚ ህዝቢ ኤርትራ ሕጂ ዝነቂሕሉ ተረበ ስለ ዝኾነ እዚኣ ኣይተርክቡላን እዮም። ግና ሓንቲ ክገብርዋ ዝኽእሉ ኣነ ከዓ ሕጂ ዓው ኢለ ክዛረበላ ዝደሊ ዘለዉ ብዓረብ እንታይ ይብሉ? علينا أن نسمع صوت العقل። ሓደ ክንሰምዖ ዘሎና ሰብ ብድሕሪት ኮይኑ ደጋፊ ናይዚኦም እቲ ዘቕርብዎ ዝነበሩ ሓሶት ብኡ ተፀልዩ ሓደ ክልተ ኣይሰኣኑ። እዚኦም ሕጂ ይቕረታ እንተሓቲቶም ማለት ሕጂ ንሕና በልማማ ንሪኦ እቲኦም ፊገርስ ከምቲ ጉጅለ TPLF ሓለፍቲ ሊስታ ወፂኣ ኣላ። ገለ 50 ዋላ 60 ዝኾኑ እቲኦም ኩሎም ኣብ ሕጊ ክቐርቡ ኢሎም ዘለዉ እቲ ፌደራላዊ መንግስቲ ኣምፂዎ ዘሎ ሊስታ ንሕና ሓንቲ ሊስታ ክትወፅእ ኣላ። ሓንቲ ሊስታ ኣውፂኻ ኢደንቲፋይ ጌርና እዚኦም ሲ ግዜኡ ሓልዩ ተሓተቲ ከም ምዃኖም ኣብ ሕጊ ክቐርቡ ገዲፍና ናይ ሕጊ ድሓን ነፅናሕ እዮም። ተሓተቲ ከም ምዃኖም ቀንዲ ከዓ ምስ ወያነ ዝገብርዎ ዝነበሩ ውዲታት ኣንፃር ሃገር ሊስታ ሓንቲ ክትወፅእ ኣላ። እቲኦም ካልኦት ግና በቲ ሜድያ ዝዝርጋሕ ዝነበረ ሓሶት ብኡ ተፀልዮም ወላ ኣልጀዚራ እዚኦም ብፍላይ ከዓ እዚኦም ብቋንቋ ዓረብ ዝሰርሑ እዚኦም ቪክቲም እዮም። እዚኦም ፃዕሪ ከድልየና እዩ። እዚ ከዓ ኣይተፈተንን ማለት ኣይኮነን፣ ተፈቲኑ ነይሩ። ኣብቲ ግዜ ወራር ክጅመር ከሎ ንሕና መፀዋዕታ ኣብቲ ቮይስ ኦፍ ኤሪትሪያ ጋዜጣ ኣውፂና ነርና። እዚኦም ገዳይም ማለት ቀደም ኣብ ህዝባዊ ሓይልታት ዝነበሩ ብሕማም ይኹን ብንትሽሙ ይኹን ናብርኦም ኣልዩ ነይሮም። ኣብ ዲያስፖራ ከምቲኦም ካልኦት ማለት ኣብ ዓለም ተዘርጊሖም ነይሮም። መፀዋዕታ ምስ ገበርና ሕጂ እዚ ኩሉ ረሲዕና። እቲ ናይ ፍልሊ እቲ ናይ ተቃውሞ ኢና ዝበሃል ዝነበረ ገለ ንስበልካ ኣብ ቦትኡ ኣሎ። ግና ሕጂ ሎሚ ኣብዚ መዓልቲ ሃገራውነት ትበሃል እንተላ ሕጂ ክነረጋግፅ ኣሎና ኢልና መፀዋዕታ ምስ ገበርና ገለ ከባቢ 3,000 ዝኾኑ ሪስፖንድ ገይሮም። ሓደ ካብኦም ስዉእ መሓመድ ዑስማን ሳይቅ ዝበሃል ኣብ ለንደን ሓሊፉ። እዞም ሓለፍቲ ዝነበሩ ኣብቲ ህዝባዊ ሓይልታት ኣብቲ ግዜ ሰውራ ንፈልጦ 3,000 መፂኦም ከዓ እዚኣ ንሶም ዝገበርዋ ማለት ብፅሑፍ ከዓ we stand with our country ኢሎም፣ ንሕና ምስ ሃገርና ኢሎም። ሽዑ እዚኦም ማለት ጌጋታት ኣብቲ ዝገበርዎ ኣብቲ ግዜ ሰውራ እዚኦም ኣይቀተሉን። እዚኦም ሲቪል እኳ እዮም፣ ብዓረብ መደኒን ይበሃሉ። እዚኦም ኣብቲ ጉዳይ ኣትዮም ሰብ ኣይሓረዱ፣ ሰብ ኣይቀተሉ፣ ሰብ ኣይኣሰሩ። እዚኦም ደገፍቲ ነይሮም። 3,000 ተመሊሶም፣ ገሊኦም ከዓ ክሳብ ሎሚ ኣብ ዓዲ ኣለዉ። ዝኽልክለካ የለን። እዚኦም ሕጂ ክንዲ ማለት ብሓደ ክልተ ተመሪሖም እዚኦም ሸቐጥ ክገብሩ ወይ ከዓ እቲ ተረፍ ሕጂ ንሓገዝ ክወሃቦም። ሕጂ ቀንዲ ወያነ እቲ ዲጂታል ወያነ ኣብኡ ተዓጊቱ ስለ ዘሎ ኣብ ዲያስፖራ እዚኦም ክሰርሑ እዮም፣ ከስርሕዎም እዮም። በቲ ተሪፉ ዘሎ ሰሪቆሞ ዘሎ ገንዘብ ከዓ ክረኽቡ እዮም። ገለ 3 ወርሒ ይኹን 6 ወርሒ ክቕፅሉ እዮም ማለት እዩ። ካብ 81፣ 1980 ክሳብ ሎሚ ይቕፅሉ ኣለዉ። እቲ ገንዘብ ቀደም ዝሰረቕዎ፣ ሕጂ ከዓ ዳግማይ እቲኦም ስፖንሰር ዝሕግዝዎም ክሳብ ሎሚ ይሕግዝዎም ኣለዉ፣ ክቕፅሉ። ሓደ ግና ኣነ ዝብላ ሎሚ ኣብቲ ማዕከናት ዜና ሒዞሞ ዘለዉ ቀሪቦም ኣፖሎጃይዝ ይቕረታ ክሓቱ። ገበን ፈፂሙ እንተኮይኑ እዚ ምሕረት ክግበረሉ ኢለ ኣይሓስብን እየ። ግና ሱቕ ኢልካ ማለት ምስቲኦም ሰዓብቲ ከምዚኦም ሕጂ ይኣክል ገለ ዝብሉ ዘለዉ ገለ ኩሎም እዚኦም መንእሰይ እኳ እዮም። ቀሪብካ ኣብቲ ማዕከን እቲ መንነት ዘይሓዘ መንነቱ ክሓትት መሰሉ እዩ። ይቕረታ ክሓትዮም ቀንዲ ሕጂ እዚኦም ኣነ ዝብሎም ዘለኹ ክንዲ ማለት ንስኻ we stand with our ሓይልታት ምስ ገለመለ ትብል እዚ ናይ ፕረሲደንት ክንኣሊ ገዲፍካ ነቲ ህዝብኻ ተጋግየ ኢልካ ኣብቲ ማዕከናት ዜና ዋላ ዘይግድሽ ዋላ ኣሰና ትኹን ለገን ተጋግየ ኣነ ይቕረታ I ask, I apologize ኢልካ ክትቀርብ ከለኻ እዚ ክስማዕ ኣለዎ። እንታይ ገብር ዳሕራይ ንመጻኢ ግና ማለት ሕጂ እዚ ከምኡ ብዙሓት ኣለዉ ከዓ ጽሒፎም ንሕና ጌጋ ነና ጸልዮምና እዚኦም ናይ ጅሃድ ገለ መለ ሕጂ I understand እንተረዲኡኒ እቲ ጉዳይ እዚ ይቕረታ ሓትት ኢሎም ጽሒፎም። ሕጂ እዚ ኣይትትንክፎን ኢኻ ትገድፎ። ግና ኢደንቲፋይድ ጌርካዮ ኣለኻ። ወፂኡ ካብቲ ተሸሙ ኣተዓሻሽዮምና እዚኦም ሰረቕቲ እዮም ፈልጦም እየ ገለ መለ ዝብሉ ከዓ ብዙሓት ኣለዉ። ሕጂ ሓደ ሱቕ ኢልካ ማለት ሸጣራ እቲ ኣነ ምስ ሃገረይ ምስ ህዝበይ ምስ ሓይልታት ኤርትርያ ግና እዚ ሰብኣይ እለዩልና እዚ እስያስ እዩ ጸላእና ዝብል ዘሎ ፈቲኻ ኣቢኻ እዚ ሰብኣይ እዚ ንስኻ ይኹንካ ንትኣሉ ሓላፊ ናይ ሃገር ስለ ዝኾነ ክህሉ እዩ። ተጋዳላይ ስለ ዝኾነ ሙሉእ ዕድሚኡ ከዓ ኣብቲ ሜዳ ስለ ዘሕለፎ ንስኻ መፂኻ ኣብዚ ሱቕ ኢልካ ካብ ሶሻል ትነብር ዘለኻ ሕጂ መፂኻ ንዕኡ ክትኣሊ እዚ ምርሳዑ ይሓይሽ። ኣነ ሕጂ ንፕረሲደንት ክከላኸል ኣይኮንኩን ዝቐርብ ዘለኹ። ግና ሓደ ሰብ ኣብ ለንደን ኮይኑ ወይ ኣብ ኣሜሪካ ኮይኑ ገለ መለ ሱቕ ኢልካ ኣብ ማዕከን ዜና ቀሪቡ ኣነ ጸላኢ ናተይ ክብል ከሎ እሞ ንስኻ ጸላኢ ናቱ እንተኾንካ ጸላኢ ናይ ህዝቢ ኤርትራ ከም ምዃንካ ክርዳእካ ኣለዎ። እዚ ሸጣራታት J15 ገለ መለ ዝገብርዎ ዝነበሩ ተመኪርናሉ ኢሎና። ሓደ ጸላኢ ናተይ ኢሳያስ ኣፈወርቂ ክብል ከሎ ማለት ጸላኢ ናተይ ህዝቢ ኤርትራ ክብል ኣለዎ። ሱቕ ኢልካ ማለት እዚ ናይ ሰብ ክትሽክዕ ኣይትኽእልን ኢኻ። እኮ ሓደ ካብቲኦም ኣሽሓት ተጋደልቲ ሙሉእ ዕድሚኡ ከዓ ኣብዚ ገድሊ ዘሕለፎ መፂኻ ንስኻ ሕጂ ነቲ ህዝቢ ኤርትራ ዲክቴት ክትገብሮ ንሕናሲ ምሳኹም ደሓን ኢና ምስኡ ኣየ ካልእ ኸ ዳሕራይ ክብሉኻ እዮም። ኣልኣሚን ከዓ ኣይድልየና፣ ወዲ ኣፍሬም ኣይድልየና፣ በብሓደ እኳ እዮም። እዚ እኳ ማእተዊ እኳ እዩ። እግሪ መገዲ እቲኦም ዝኣተዉ ከዓ ከምኡ ይመስሎም ነይሩ ማለት እዩ። ኣብ ስርዓት ኣቲኻ ኣብቲ ውሽጢ ስርዓት ኣቲኻ ፋሕ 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 ከም እዚ ምስጢር ናይ ህዝባዊ ግንባር እንታይ ይፈልጥዎ እዚኦም? በዓል እቶም ጋዜጠኛታት ዝበሃሉ በዓል ኣሕመድ ሸሪፍ ገለ ኣውስትራልያ ዘሎ ከምዚ ፈላጣት ዓቢ ምስጢር ገሊኦም ከዓ መፃሕፍቲ ይፅሕፉ ኣለዉ። እዚኦም ምስጢር ናይ ህዝባዊ ግንባር ፈልጥ ኢና ዝብሉ ዘለዉ ሱቕ ኢልካ ማለት ከምኡ ክፅሕፉ ይኽእሉ እዮም። ግን እቲ ምስጢር ሓድነት ናይ ህዝቢ ኤርትራ እንታይ ይፈልጥዎ? ህዝባዊ ግንባር ከዓ ናይ ሓደ ናይ ኣካል ናይ ኣከለ ናይ ኣከለ ኣይኮነን። ኩሉ ህዝቢ ኤርትራ ማለት ህዝባዊ ግንባር እዩ። ንምንታይ ህዝባዊ ግንባር ኮይኑ ኢልካ ክትሓትት ትኽእል ኣለካ። ህዝባዊ ግንባር እቲ ቀዳማይ ክትምስረት ከላ ኣብቲኣ መዓልቲ ካብቲ ጌጋታት ናይ ጀብሃ ህዝባዊ ሓይልታት ዝተገበረ ካብኡ ተማሂራ ሓንቲ ጭርሖ ኣብቲ ምምስራት መዓልቲ ዝተመስረተላ ኣብ 70ታት ህዝባዊ ግንባር الوحدة الوطنية ትበሃል፣ ሓድነት ህዝቢ ኤርትራ። እቲ ውድብ ከዓ ንኩሉ ኣሳታፊ ክኸውን ከዓ ተኣዊጁ ነይሩ። ንስኻ ብሄር ትግሬ ኢኻ፣ ንስኻ ከለ ኢኻ፣ ንስኻ ናይ ብሌን ኢኻ ኣይበለን። ኩሉ እቲ ህዝቢ ኤርትራ። ሕጂ ኣብዚ ነገር ዝጠራጠር እንተሎ ሓደ ሰብ እዚኣ ሳዋ ኩሉ ሰብ ከምዚ ዓይነት ሳዋ ንምንታይ ጸሊኦማ ሳዋ? ንምንታይ መኣከቢ ናይዚኦም ትሽዓተ ብሄራት ኮይኑ ኣብኡ ተመልሚሉ ኣብኡ ዓብዩ ኣብኡ ተማሂሩ ሕጂ ሓደ ሰብ እዚ ኣብ ሓንጎሎም ዘሎ ፍልሊ ናይ ቀቢላታት ገለመለ እዚ እኳ ህዝባዊ ግንባር ካብቲኣ መዓልቲ እተመስረተላ በዚ መደባት ትሰርሖ ዘላ ማለት ቅድም ቀዳድም ተሰሪዑ ዘሎ ሓድነት ኤርትራ። ሓድነት ኤርትራ ዝትንክፍ ማለት ጸላኢ ናይ ኤርትራ። ኣከለ ክነኣሊና የብልና ገለመለ። ሕጂ እዚኦም ከምኡ ዝብሉ ዘለዉ ግዜኦም ሓልዮም ማለት ሰብ ክርስዖም እዩ። ናይ ሎሚ መደብ ቋንቋ ዓረብ ክገብራ ሓሲበ ነይረ፣ ግና ከይነውሕ ኣነ ብዛዕባ እዚ ዝቐርብ ዘሎ ኣብ ናይ ሶሻል ሜድያ ሎሚ ማንም ሰብ ሓደ ክልተ ሰብ ኮይኖም ማዕከን ዜና ዋላ ዙም ገይሮም ኣካውንት ከፊቶም ክዛረቡ ይኽእሉ እዮም። ንሱ ኣይኮነን ወሳኒ። ሓንቲ ክብላ ዝፈቶም መደምደምታ ናይዚ መደብ፣ ኣይንተሃወኽ። ሕጂ ማለት መንግስቲ ኤርትርያ ወይ እቲ ናይ ዜና ኣብ ሃገር ዘሎ ስለ ዘይተዛረበ፣ ስለ ዘይኣዋጃት፣ ኣዋጃት ክተውፅእ ከለካ ማለት ህድእ ኢልካ መርሚርካ ከተውፅእ። ኤርትርያ ከዓ ኩሉ ሻብ እቲ ነገር ከይመርመረት ብትዕግስቲ ከዓ ትከታተል። ኣይፈልጡን ኣይኮኑን ይፈልጡ እዮም። እቲኣ መልሲ ክትወሃብ ከላ ከዓ ዳሕራይ ኣፅኒዒኻ ኩሉ መርሚርካ ኢኻ ትምልስ። ስቕ ኢልካ በጭቕ ዘይኮነስ ሎሚ ንግሆ ተሲኦም እዚኦም ኣዋጃት ዘውፅኡ ዘለዉ እዚኦም ኣበይ ስቕ ኢልካ ማለት ሃለውለው። ሕጂ እቲ ኣብ ሚኒስትሪ ዜና ዝዝርጋሕ ዘሎ ወረ ብኡ ተመርኪስና ኩሉ ኩነታት ከዓ ኣብ ሃገር ዘሎ ይኹን ዋላ ኣብቲ ጎረባብትና ዘሎ ንዑ ኣንቢብና ዳሕራይ ንዑ ኣንቢብና ብዛዕባኡ ትንታነ እንትንገብር ይሓይሽ ኮይኑ ይረኣየኒ። በዚኣ ሎሚ ወዲአ ኣለኹ። ክሳብ ኣብ መፅእ ዘሎ መደባት ንራኸብ። ሰላም።